ዋው ናይ ሎማዓንቲ ብፍልይ ዝበለ ትሕዝቶ ሒዘልኩም መፅኒኹ ንኩላና ዝጠቅም ንደቂ ኣንስትዮ ንደቂ ተባዕትዮ መብዛሕትኡ ግዜ ንደቂ ተንስትዮ እዩ ዘምፅእ ነይረ ሎማዓንቲ ግን ንኩላትና ዝጠቅም የምፅእኒኹ እግርና ዝፀለመ እግርና ዝነቕዐ ኢድና ዝጨማደድ ኢድና ዝፀለመ ፉትን መድሓኒት ሒዘልኩም መፅኒኹ ሰላምታ ይረሳኹም ሰላም ክቡራት ኣሕዋተይ ከመይ ቀኒኹም ኣነ ሰላም እግዚአብሔር ይመስገን ብወገንኩም ሰላም ክትልዩ ተስፋ ይገብር ከምቲ ልሙድ ንዓይ ዝጠቐመኒ ንዓኻትኩም ጠቃሚ ዝኾነ የሒዘልኩም መፅኒኹ በተለይ እግርኽን ዝነቅዕ እግርኹም ዝነቀለ ኩላትኩም ማለት እዩ ለሚዳት እያ ንደቂ ኣንስትዮ መብዛሕትኡ ስለዝሰርሕ ናይ ሎማዓንቲ ግን ከምቲ ዓንተ ዝበልክኹም ንኩላትና ዝጠቅም ብፍልይ ዝበለ ሒዘልኩም መፅኒኹ ማለት እዩ ንስኻትኩም ድማ ሓደሽቲ ንዝኾንኩም ሳብስክራይብ እናገበርኩም ቤተሰብና ሁኑ ነባራት ድማ ከምቲ ናታ መበረትታዕኹም ኣይፈለኒ ገታ ላፍቲ ፕሮግራም ናይ ሎማዓንቲ ክወስደኩም እየ ኣብዚ ናይ ሳምና ናይ ስኒ ቀሪበኒ ኢኹ ንስኻትክን ደስ ዝበለክን ዓይነት ክጥቀማ ትኽእላ ኢኽን ቀይሕ ተሊክን ቀይሕ ደስ ዝበለክን ኣነ ፃዕዳ ስለዝጥቀም ፃዕዳ ተጠቕመኒ ኢኹ ማለት እዩ ክሳብ መጨረሻ ግን ብሓደ ነፅናሕ ምክንያቱ ኣብ መንጎኹም ተወፂኸን ግብኣታት ስለዝውስኸሉ ስለዘይትሪኦ ኣይረዳእክንን ማለት እዩ ብትዕግስቲ ግን ክጥቀማ ተደሊኸን ክሳብ መጨረሻ ብሓደ ነፅናሕ ይብለክን ክቡራት ኣሕዋተይ ላውዚ ከዓኒ ዕርዲ ብዙሕ ግዜ ኣብ ቻናለይ ፅዕነዮ እየ ብዙሕ ጥቕሚ ዘለዎ እዩ ለገፅና ገፅና እውን ብጉር ዘለና ምስ ብዙሕ ዓይነት ሰሪሐዮ ኣለኹ ብዙሕ ዓይነት ከይድክን ክትሪኦ ትኽእላ ኢኽን ብጣዕሚ ጠቃሚ እዩ ዕርዲ ክትጥቀማ ከለኽን ግን ንባዕልትኩም ክኾን ኣለዎ ማለት እዩ ምክንያቱ ካብ ዕዳጋ ተገዚእኽን ኣይጠቅምን ናይ ዕዳጋ ቅመማት ስለዘለዎ ናይ ምግቢ ስለዝጥቀሙ ከይትጥቀማ ናይ ዕዳጋ ማለት እዩ ባዕልኽን ግን ወቂጥክን ተጠቐማ ኣነ ኩሉ ግዜ የርእየክን ባዕለይ እየ ዝወቕጦ ገዛ ማለት እዩ ናይ ዕዳጋ ግን ቅመማት ስለዘለዎ ላብ ገፅክን ይኹን ላብ እግርክን ይኹን ላብ ኢድክን ኣይትጠቐማ ማለት እዩ ሕቶ እውን ሓደ ግዜ መፂኑ ነይሩ ዝኾነ ይኹን ዕርዲ ንጥቀም ንኽእል ዲና ልበልክና ንኣሕዋተይ ኣይትጠቐማ በተለይ ዕርዲ ብጥንቃቄ ተጠቐማ ማለት እዩ ናይ ዕዳጋ ተኾይኑ ቅመማት ስለ ናይ ምግቢ ዝሓውስሉ ንገፅክን ክትጥቀማ ከለኽን ከዓኒ ወይ ከዓ ዝኾነ ይኹን ክትጥቀማ ከለኽን ለእግርኽን ለኢድክን ከዓኒ ብጉር ከየውፅአልክን ማለት እዩ ስለዚ በጥንቃቄ ተጠቐማ ይብለክን ላውዚ ከዓኒ ቡና ተጠቐመኒ ኢኹ ቡና ናይ ኢትዮጵያ ቡና ተሊክን ናይ ኢትዮጵያ ቡና ክትጥቀማ ትኽእላ ኢኽን ኮፊ ተሊክን ከዓ ብኮፊ ክሰርሓ ትኽእላ ኢኽን ምንም ፀገም የብሉን ማለት እዩ ብዛዕባ ቡና እና ብዙሕ ጥቕሚ ዘለዎ እዩ ብዙሕ ግዜ ከዓኒ ብናይ ገፅ መፅየክን እየ ከይድክን ክትሪኦ ትኽእላ ኢኽን ብጣዕሚ ጠቃሚ ዝኾኑ ቪድዮታት ሰሪሐልክን እየ ተጠቐምክን እውን ዘመስገንክና ኣሕዋተይ ኣለኽን ኢኽን ሓደሽቲ ዘለኽን ከዓኒ ወሪድክን ክትሪኦ ትኽእላ ኢኽን ማለት እዩ ካብኡ ሎሚ ተጠቐመኒ ኢኹ ፍርቂ ተጠቐመኒ ኢኹ ብዙሕ ክትገብራ ትኽእላ ኢኽን ንሓደ ሰሙን ዝጠቅም ማለት እዩ ላውዚ ከዓኒ ሻምቦ ማለት እዩ ዝኾነ ይኹን ዓይነት ሻምቦ ክትጥቀማ ትኽእላ ኢኽን ኣነ እዚ እየ ዝጥቀም ማለት እዩ ሻምቦ እንድሕር ዘይትጥቀማ ከዓኒ ሳሙና ፍሕፍሕ ኣቢልክን ሓደ ግዜ ኣርእየክን ነይረ ፍሕፍሕ ኣቢልክን ላውዚ ክትሓውሳሉ ትኽእላ ኢኽን ማለት እዩ ኣብዚኽን ሰሪሕክን ንሓደ ሰሙን ክትጥቀማ ትኽእላ ኢኽን ምንም ኣይባላሽን ማለት እዩ ኣብ ዝኾነ ይኹን ቦታ ተቐምጦ ትኽእላ ኢኽን ቦታ ዘለኹ ግን ስለተሓታኒ ኢኽን ማለት እዩ ኣብዚ ተቐመጥናዮ ሲባላሽ ድዩ ገለ ስለትብላኒ ቀዲመ ሕቶ ከይኾነክን እየ ዝነግረክን ኣለኹ ኣብ ዝኾነ ይኹን ዓይነት ተጠቐምክን ክትጥቀማ ትኽእላ ኢኽን ኣብ ዝኾነ ይኹን ዓይነት ኣእሚጥክን ክብል እየ ይቅርታ ሓደ ሰሙን ሙሉእ ብደንብ ጌርክን ተጠቐምክን ብእውነት ለውጢ ኣብ እግርኽን ኣብ ኢድክን ክትሪኣ ኢኽን ማለት እዩ ኣብዚ ብርክናሲ ናይ ብርኪ እግርና ናይ ብርኪ ኢድና ዝፀለመሎ ብደንብ ጌርክን ተጠቐማ ማለት እዩ ካብኡ ለውጢ ከዓኒ ኣብ ኮመንቲ ፀሓፋለይ ወይ ከዓኒ ብውሽጥኽን ኣመስግናኒ ማለት እዩ ምክንያቱ ኩሉ ዝሰርሖ ኣነ ሞኪረ እየ ዝምፅአልክን ማለት እዩ እንታይ ዓይነት ጥቕሚ ኣለዎ እንታይ ክንትን
لوطي مسرخيه لاو channel كل جزء لزعنا كل جزء يملكني مالتي نسخاتكم بتاع تدغما እንድሕር ዘይኣመንክና ንሓኒ ሕልፍት ብልዓ ትኽእል ኣይኽን ማለት እዩ ናይ ጨጉሪ ይሰርሐልክኒ ናይ ገጽ ይሰርሐልክኒ ኩሉ ኸዓኒ ኣብ ኮመንት ተባኒ ትርእዮት ኸዓኒ ብጣዕሚ ደስ ይለኒ ማለት እዩ እዚ ክትጥቀማ ከለኽን ኸዓኒ ከምቲ ኩሉ ግዜ ዝብለክን ለውጢ ክትሪያ ተደሊኽን ብተደጋጋሚ እምበር ብሓንቲ መዓልቲ ወይ ከዓኒ ብክልተ መዓልቲ ለውጢ ኣይረኣይ ማለት እዩ ኣነ እውን ከምኡ ይብለክንን ምክንያቱ ብሓንቲ መዓልቲ ወይ ከዓኒ ብክልተ መዓልቲ ለውጢ ስለ ዘይረአ ማለት እዩ እንታይ ዳ ዝኾነ ይኹን ዓይነት እንተደጋጊምካ እዩ ለውጢ ክትሪያ ትኽእላ ማለት እዩ ሃምዚ ኣጌርክን ስራሕ ብልክን ከዓኒ ይረአዩ ኣነ ለኢደይና ለእግረይ ይጥቀምለኹ ማለት እዩ ዋው ብጣዕሚ ደስ ባላ እግርክን ክትገብሮ ከለኽን ማለት እዩ እንደገና ደውልክን ውዕልክን ሕጅብ ስራሕ ደውልክን ተውዕልክን ከምዚ ጌርክን ሕጽብ ብልክን ባዝኒን ጌርክን ተደቂስክን በእውነት በቃ ደስ ይብለካ ማለት እዩ ዋላ ተቃንዛ ገለ ናይ ደው ዝበልክናሉ ቃንዛ ገለስ ኣይስምዓክን ማለት እዩ ብጨው ብዘይት ኸዓኒ ዝፍዝፍ ተብልኩን እግርክን ኣይባላሽን እና ናይ ሎማዓንቲ ሕስተየ እዚኣ ትመስል ነይራ ባይ ባይ